በለኒ መሃርኩከ በእንተ ማርያም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ኣብ መላእ ዓለም ኮይንኩም እዚ ትምህርቲ እዚ እትከታተሉ ኣሕዋተይን ሓተይን በብዘለኹሞ ሰላም ኣምላክ ይብዝሐልኩም ከመይ ኣለኹም? ኣነ እግዚኣብሔር ኣምላኽ ዝተመስገነ ይኹን ብጣዕሚ ሰላም ኣለኹ ድሓንየ። እንሆ ካብ ዝሓለፈ ዝቕፅለ ትምህርትና ሕዚ እውን ክንቕፅለሉ ኢና። ነገር ግን ብናይ ካሜራ ማን ሕፅረት ይኹን ብናይ ካሜራ ኩነታት እንዳተቆራረፀኒ ስለ ዝኾነ ንሕዚ ብድምፂ ጥራሕ የክሰርሐልኩም ተገዲደ ዘለኹ። ምናልባት ዝምችወኩም እንተዳ ኮይኑ ኣብ ኮመንት ጽሓፉለይ ኢኹም። ንዓይ እዚ ስለ ዝቐለኒ ማለት እዩ ብድምፂ ቀሪፀ ብኸምዚ እቲ ዘርኢ ኣብ ከምቲ ዝነበረ ከምቲ ቅድሚ ሕዚ ዝሓለፍናዮ እቲ ዘርኢ ብግእዝ ዘሎ ዘርእዩ ኣብ ስክሪን ወይ ድማ እንዳፅሓፍኩ ብፅሑፍ ማለት እዩ። ድምፀይ ግን ጥራሕ ብድምፀይ ክገብረልኩም እየ ሓደ ፎቶ ገይረ ማለት እዩ። ዝምችወኩም እንተዳ ኮይኑ ኣብ ኮሜንት ጽሓፉለይ። ዘይምችው ኣይርድአናን ዘሎ ምስልኻ እንዳርአና ኢና ዝሕሸና ትብሉ እንተሊኹም ከዓ ያው እንዳተጸገምና ክንቕፅለሉ ኢና። ስለዚ ኣብ ኮሜንት ተፍልጡን ኢኹም ኣሕዋተይን ሓተይን። ካብኡ ድማ ሓደራ ክብለኩም ዝደሊ ኣብ ሕድሕድ እንሰርሖ ዘለና ናይ ትምህርቲ ክፋል ወይ ድማ ቪድዮ ኣብኡ ዘይተረድኣኩም ሕቶ ማለት እዩ ክሳብ ዘይተረድኣኩም ሕቶ ኣብ ኮሜንት ጽሓፉለይ ኢኹም። ግልጽ ዘይኮነልኩም ነገር ተሃልዩ ምእንቲ ኣብቲ ዝቕፅል ንሱ ንዕኡን መሊስና ናብ ካልእ ትምህርቲ ምእንቲ ክንኣቱ ማለት እዩ። ኩሉ ግዜ ዘይተረድኣኩም እንተሃልዩ ሕቶኹም ኣብ ኮሜንት ጽሓፉለይ ክብለኩም ይደሊ። ሕዚ ካብ ዝሓለፈ ኣቐፅልና ክንመሃር ኢና ማለት እዩ። ኣምላኽና እግዚኣብሔር ናይ ኣቦታትና ናይ ቅዱሳን ጉባኤ ናይ ቅዱሳን ትምህርቲ ከም ዝባረኸ ምስጢሩን ጥበቡን ከም ዝገለጸሎም ንዓይ ንኰልታፋ አንደበት ሓወኹም እውን ምስጢሩን ጥበቡን ክገልጸለይ በብሰለኹሞ ብጸሎትኩም ሓሰቡኒ። ካብ ጅማሬ ክሳብ ፍጻሜ ኣምላኽና እግዚኣብሔር ካብ ጎንና ይፈለ ኣብ ማእኸልና ተረኺቡ ጉባኤና ይባረኸልና ኢልና ንጅምሮ ኣለና። ኣብ ዝሓለፈ ንእግዚኣብሔር ኣምላኽና ነመስግኖ። ምክንያቱ ካብቲ ብጸግነቱ ወይ ድማ ብሕያዋይነቱ ዝውሃብ ናይ ውልድነት መንፈስ ካብቲ ብቸርነቱ ወይ ድማ ብለጋስነቱ ዝውሃብ ድማ ካብ ውልድነት ጀሚርካ ክሳብ ከወይነ እሳት ዘለዎ 10 ማዕረጋት ስለ ዝሃበና ኩሉ ንእግዚኣብሔር ኣምላኽና ነመስግኖ። ወንቀድስ ስሞ ክቡረ ቅዱሰ ተድልወ ብዝግባእ ጌርና ኣብ ሓድነቱ ምንታዊ ኣብ ሰለስትነቱ ርባዕየ ከሓዋወስና ድማ ብደንብ ጌርና ነመስግኖ። ምክንያቱ ንእግዚኣብሔር ኣምላኽ ከምቲ ንሰብ ሓያል እንትንብሎ ድኻም፣ ህያው እንትንብሎ ሕማም፣ ጻድቕ እንትንብሎ ሓሰት፣ ንጹህ እንትንብሎ ሓጢኣት ዝስማዕምዖ ከምኡ ይኮነን እዩ። እግዚአብሔር ኣምላኽ ባኤል ዘእንበለ ንድየት፣ ጻድቅ ዘእንበለ ሓሰት፣ ንጹህ ዘእንበለ ሓጢኣት፣ ሓያል ዘኣልዎ ድካም፣ ህያው ዘኣልዎ ሕማም ላበልና ኢና ንጽውዖ ማለት እዩ። ኣብና ቋሪፅና ነርና። ሎማዓንቲ ዝቕጽል ትምህርትና በእንተ ዘከሰተ ለነ እምነ ምስጢራተ ሃይማኖት በተዋሂዶ ተባህሪው ለሊሁ ዝብል ይኸውን ማለት እዩ። ጽቡቕ በእንተ ዘከሰተ ለነ እምነ ምስጢራተ ሃይማኖት በተዋሂዶ ተባህሪው ለሊሁ። ያው ዘከሰተ ለሊሁ ማለት እዩ ንሱ ባዕሉ ስለ ባህሪው ሓድነት ምእማን ባዕሉ ሓድነቱ ስለ ዝገለጸልና ማለት እዩ። ሓደ እውን እምነ ምስጢራተ ሃይማኖት በተዋሂዶ ተባህሪው ለሊሁ ዘከሰተ ለነ ብዛዕባ ስለ ምእማን ወይ ድማ ስለ ሃይማኖት ምስጢር ወገን ዝኾነት ናይ ባህሪኡ ሓድነት ተዋሂዶ ተባህሪው ብባህሪኡ ሓደ ምዃኑ ስለ ዝገለጸልና ነመስግኖ ማለት ናብ ላዕሊ ናብቲ ቅድም ዝበልናዮ እዩ። እዚ እውን ስለ ዝገለጸልና ነመስግኖ ካብ እምነት ወገን ዝኾነት ምስጢር ወይ ድማ ካብ ናይ ምእማን ወገን ዝኾነት ናይ ባህሪ ሓድነት ኢሉ ወገን ክብል እንተሎ ኸፊልዋ ኣሎ ማለት ናይ እምነት ዝኾነት ወይ ድማ ሃይማኖት ዝኾነት ኢሉ ብሙሉ ዘይተዛረበ እምነ ምስጢራት ክብል እንተሎ ካብ ምስጢር ኢሉ ይኽፍል ኣቢልዋ ዘለሞ ንምንታይ ይኸፊልዋ እንተይልና እቶም ወጠንቲ ንማእከላውያን ንምብጻሕ ማእከላውያን ድማ ፈጻምያን ንምብጻሕ ጊዜ ስለ ዝወስድ ብኽፋል ገይሩ ተናገሩሎ ማለት እዩ። ሙሉእ ብሙሉእ ኣብ እግዚኣብሔር ኣምላኽ ዝእመን ሰብ ብፁዕ ወይ ድማ ፍጹም ስለ ዝኾነ ማለት እዩ።
ቦኑ ጸንዓት እምነቶሙ ከመ እምነተ አብርሃም ከም ዝብል ዮሐንስ አፈወርቅ ኣብ ድርሳን 26 ማለት እዩ ብሓቂ ከምቲ ናይ አብርሃም እምነቶም ጸኒዓ ድያ ኮይና ፍጹማን ድዮም ኮይኖም ከም ዝብል ኩሉ ማለት እዩ እሺ ወቲ ሰለስተ አካላት ይሁ አንተ በእንተ ተዋሂዶ ተባህሪዩ ኢልና ነርና ሕዚ ድማ ወቲ ሰለስተ አካላት ይሁ በአካሉ ድማ ሰለስተ ሙኻኑ ማለት እዩ በተዋሂዶ ተባህሪዩ በባህሪ ሓደ ሙኻኑ ወቲ ሰለስተ አካላት ይሁ በአካል ከዓ ሰለስተ ሙኻኑ ወገጻት ይሁ በገጽውን ሰለስተ ሙኻኑ ወይ ድማ ሰለስተ ገጽ ከም ዘለዎ ወመልክኡ በቅርጺ ድማ ሰለስተ ሙኻኑ መን ይዚ እግዚአብሔር አምላኽ ማለት እዩ ስለዚ መንን ሓደ ይኾንለው ይብለና ኣሎ ተዋሂዶ ተባህሪ በባህሪ ሓደ እዮም ኢልና ከምቲ ቅድም እተው ዝጀመርናዩ ዝገልጸልና ዘሎ ተሰለስተ አካላት ክበሃል እንተሎ ንናይ ባዕሎም ሰለስተ አካላት አለው ማለት እዩ አብ ሓደ አካል እዩ ወልድ ሓደ አካል እዩ መንፈስ ቅዱስ ዳ ሓደ አካል እዩ ንናይ ባዕሎም እዮም ማለት እዩ ወገጻት እዩ ገጽ ክበሃል እንተለውን ንአብ ናይ ባዕሉ ገጽ ኣለዎ ንወልድ ናይ ባዕሉ ገጽ ኣለዎ ንመንፈስ ቅዱስ ከዓ ናይ ባዕሉ ገጽ ኣለዎ ማለት እዩ ወመልኪ ብቅርጾም ከዓ ኩሎም አብ ናይ ባዕሉ ቅርጺ ናይ ባዕሉ ተክለ ሰውነት ኣለዎ ወልድ ናይ ባዕሉ ቅርጺ ናይ ባዕሉ ተክለ ሰውነት ኣለዎ ናይ መንፈስ ቅዱስ ከዓ ናይ ባዕሉ ቅርጺ ናይ ባዕሉ ተክለ ሰውነት ኣለዎ ማለት እዩ እዚ ክንብል እንተለና ከም ናይ ሰብ ካብ ሓደ ናብ ሓደ ቅርጾም ዝፈላለ ካብ ሓደ ናብ ሓደ ቅርጾም መልክዖም ዝጻረር ወይ ድማ ዝፈላለ ኮይኑ ዝበላለጽ ኮይኑ ኣይኮነን ገጾም ቅርጾም መልክዖም ተመሳሰልቲ እዮም ኣብቲ ሓደ ዘሎ ኣብቲ ሓደ እውን ኣላ እያ ማለት እዩ ነገር ግን ሰለስተ አካላት እዮም ዘለዎ ማለት እዩ አካላት ክንብል እንተለና ሙሉእ ብሙሉእ አካል ማለት እዩ ገጽ ክንብል እንተለና ካብ ክሳድ ብላዕሊ ዘሎ አካላት ማለት እዩ መልክዕ ክንብል እንተለና ከዓ ቅርጺ ማለት እዩ ቅርጺ ማለት እዩ ስለዚህ በዚኦም ሰለስተ እዮም ዝኾኑ ዘለው ማለት እዩ ስላሴ ወአሳሪሁ ሓደ ገባሪኡ ማለት እዩ አሳሪሁ ማለት ሓደ ዝገብሮ ድማ እንታይ እዩ ናብ መለኮቱ ማለት እዩ ወአሳሪሁ ክንብል እንተለና ንመለኮት እዩ ሓደ ዝገበረ ሁሉ ወይ ድማ ሓደ ዝገበሮ መለኮቱ ወይ ድማ ሓደ ዝገበሮ ተዋሂዶኡ ማለት እዩ ሓደ መለኮቱ ማለት እዩ አብ ወልድ መንፈስ ቅዱስ ሓደ ዝገብሮም መለኮት ስለዝኾነ ሓደ እውን ስጋን መለኮትን ሓደ ዝገበሮም ተዋሂዶ ስለዝኾነ አሳሪ ክበሃል እንተሎ ሓደ ገባሪ ማለት እዩ ወአሰረ ክልኤተ ህላዌያተ ከም ዝብል ዮሐንስ አፈወርቅ ኣብ ሃይማኖት አበው ማለት እዩ ምዕራፍ 68 ቁጽሪ 22 እንረኽቦ ቃል ማለት ወአሰረ ክልኤተ ህላዌያተ ክልተ ህላዌ ሓደ ከም ዝገበረ ከም ዝብለና ማለት እዩ ስጋን መለኮትን ሓደ ከም ዝገበረ ማለት እዩ ወንሰብሖ ስባሄ ፍጹመ በእንተ ዘወሃበን ቦቱ ኪያሁ እንትብል ቦቱ ዝብል ዘሎ ኪያሁ ማለት ንዑኡ ማለት እዩ ንዑኡ ንዝሃበና ፍጹም ምስጋና ነመስግኑ ንዑኡ ስለ ዝሃበና ፍጹም ምስጋና ነመስግኑ ዝህብ ዘሎ መን እዩ ዝወሃብ ዘሎ መን እዩ ንዓና ዝወሃበና ዘሎ እንታይ እዩ ዝህበና ዘሎ ከመን እዩ እንተይልና ንእግዚአብሔር አብ እንተይልና ዝምስገን ዘሎ ወይ ድማ ዝህበና ዘሎ እቲ ዝወሃበና ዘሎ እግዚአብሔር ወልድ ይኸውን ኣሎ ማለት እዩ ንወዱ ወረድ ተወለድ ሞት ተሰቀል ኢሉ ወዱ ስለ ዝሃበና ፍጹም ምስጋና ንእግዚአብሔር አብ ነሃቦ ንእግዚአብሔር አብ ነመስግኖ ማለት እዩ እቲ ዝህበና ዘሎ እግዚአብሔር ወልድ እዩ እንተተባሂሉ ድማ ዝወሃበና ዘሎ እንታይ እዩ እንትንብል ሰውነቱ ንተዋሂዶ ስለ ዝሃበና ማለት እዩ ፍጹም ምስጋና ነመስግኖ ሓደ እውን ንውልድነት መንፈስ ክኸውን ስጋ ይበልዑ ደመይ ይስተዩ ኢሉ ስጉኡን ደሙን ስለ ዝሃበና ንእግዚአብሔር ወልድ ነመስግኖ ማለት እዩ ወበእንተ ዘአኢተተ እምኔነ ኩሎ ምግባረ ኤልወታት በዛ አምፃ ቦቱ ውስተ ወንጌሉ ቅዱስ ውስተ ወንጌሉ በዛ አምፃ ቦቱ ባዕሉ ብዝሰርዖ ማለት እዩ ሰው ኮይኑ ውስተ ወንጌሉ ቅዱስ ሰው ኮይኑ ኣብ ዝሰርሐ ወንጌል ኢትጣም ኢትልክፍ ኢትግስስ ዝበሃሉ ናይ ብሉይ ኪዳን ወይ ድማ ናይ ኦሪት ትእዛዛት ስለ ዘጥፍአልና ሓደ እውን ምግባር ዕልወታት ማለት እዮም እዚኦም ኢትልክፍ ኢትጣም ኢትግስስ ዝብሎ በእንተ ዘአኢተተ እምኔነ ኩሎ ምግባር ዕልወታት ዝበሎ ኢትጣም ኢትልክፍ ኢትግስስ ነዚኦም ስለ ዘጥፍአልና ነመስግኖ ሓደ እውን
ሰው ኮይኑ ብዝሰርሖ ስራሕ ወይ ድማ ብዝሰርሖ ናይ ምድሪ ትሩፋት ብምልኡ አዳምን ሔዋንን ኃጢአት ሰሪሖም ዘምጽእዎ ፍዳ ዘምጽእዎ ቅጽዓት ስለ ዘርሐቀልና እነመስግኖ ማለት እዩ ምግባረ ዕልወታት ኢሉ ናይ አዳምን ናይ ሔዋንን ስራሕ ኢሉ ተርጊምዎ ማለት እዩ ስለዚ ዕልወታት ዝበሎ አዳምን ሔዋንን እዮም ዕልወታት ዝተባሃሉ ዕልወት ማለት ወንጀል ማለት እዩ አለ ወንጀል ሰርሐ ማለት ናይ ወንጀላት ማለት እዩ አላውያን እዮም ዝበሃል ወንጀለኛታት ዕልወታት ማለት ድማ ወንጀላት ማለት እዩ እቶም ገበናት ማለት እዩ ስለዚ ንምንታይ ገበናት ኢልዎም ንአዳምን ሔዋንን እንተይልና ብስርሖም ገበነኛታት እንትብል እዩ ማለት እዩ ከምቲ ዲያብሎስ ሞት ናበለ ዝጽውዖ ከምኡ ልክዕ ነዚኦም እውን ዕልወት ኢልዎም ማለት እዩ ንዲያብሎስ ሞት እንትብሎ ወርእዮ ሞት ብሆተ ልደት በስጋ ከም ዝብል ማለት እዩ ትምህርተ ህወኣት ስለዚ ሞት ዝብሎ ዘሎ ዲያብሎስ እዩ ንምንታይ ሞት ኢልዎ ብስርሑ ማለት እዩ ስርሑ ምጉት ስለ ዝኾነ ንደቂ ሰባት ምጉታት ዘግብር ስራሕ ስለ ዘስርሕ ምጉት ተባሂሉ እዚኦም እውን ወንጀል ስለ ዝሰርሑ ወንጀል ተባሂሎም ንባዕልቶም ገበን ተባሂሎም ማለት እዩ ብስርሖም እሺ ወበቱ አስተርአየት ተአምራቲሁ ቦቱ ዝተባሃለ ቤተ ወንጌል እዩ ውስተ ወንጌሉ ቅዱስ ሌልና ነርና ኣብ ቅድም እዚኣ ማለት እዩ ውስተ ወንጌሉ ቅዱስ ኢልና ስለ ዝነበርና ወበቱ አስተርአየት ቤተ ወንጌል ንሱ አስተርአየት ተራእያ ተገሊጻ መን ያዚኣ ተአምራቲሁ ድውይ ምፍዋስ ማለት እዩ ተአምራት ማለት ወተከስተት መንክራቲሁ ጋኔን ምውፃእ ማለት እዩ መንክር ማለት ወሃይላቲሁ ሙት ምልዓል ማለት እዩ ሃይል ማለት እዚአን ቃላት እዚአን ተአምር መንክር ሃይል ዝብላ ሰለስቲአን ቅድም ሕዚ እውን ተነጋገርናለን ነርና ኢና በተለይ ኣብ ናይ ቅዱስ ጳውሎስ ትምህርቲ ይኹን ኣብዚ ክንረኽቦ ኢና ኣብ ቅድሚት እውን ተአምር መንክር ሃይል ዝብላ ብሰለስቲአን ዓድልካ ይወሃባ እየን ተአምር ዝብል ብምንታይ ትርጎም ድውይ ምፍዋስ ማለት እዩ መንክር ማለት ድማ ጋኔን ምውፃእ ማለት እዩ ሃይል ማለት ድማ ምውት ምልዓል ማለት እዩ እዚ ብናይ ትርጓሜ አተረጓጉማ ብናይ አንድምታት ተረጓጉማ ዓድልካ መሃብ እዩ እምበር ቃል ብቃል ትርጓሜ ተኾይኑ ተአምር ማለት ምልክት ማለት እዩ ወይ ድማ ሓድሽ ነገር ማለት እዩ ተአምር ማለት መንክር ማለት ድማ ድንቅ ነገር ማለት እዩ ዕጹብ ፍጹም ድንቅ ዝኾነ ነገር ማለት እዩ ሃይል ማለት ድማ ሃይሊ ማለት እዩ ስለዚህ ብናይ ወንጌል አተረጓጉማ ግን ተአምር ክንብል እንተለና ድውይ ምፍዋስ መንክር ክንብል እንተለና ጋኔን ምውፃእ ሃይል ክንብል እንተለና ምውት ምልዓል እዚአን ሰለስቲአን በቲ ወንጌል ተገሊጸንልና ኣለዋ ኣብ ወንጌል ርኢናየን ኣለዋ ወስብሃት ሎቱ ንዕኡ ክብሪ ይብፅሓዮሞ ይእበይ ክብሩ ጌትነቱ ከፍ ወይ ድማ ክብር ይበለልና እሞ ወይ ትለዓለ ዝክሩ ብልቢ ምዝካሩ በቃል ምንጋሩ ሓፍ ወይ ድማ ክብር ይበለልና እሞ ወፍጽምናሁ ህልውንኡ ሓድነቱ ኩሉ ልዕል ይበለልና ማለት እዩ እሞ ነመስግኖ ወምስለ ዝንቱ ኩሉ ከመ እስትጉቡእ ዘይትፈቀድ ሃበ ጥያቄሃ ፈቂድ ሃብያሃ ውስተ ኩሉ መጽሐፍ ሰብአቱ እዚ እውን እዚ ማለትና እውን ከምዚ እዩ ይብለና ኣሎ ወምስለ ዝንቱ ኩሉ ከመ እስትጉቡእ ዘይትፈቀድ ሃበ ጥያቄሃ ፈቂድ ሃብያሃ ውስተ ኩሉ መጽሐፍ ሰብአቱ ምስዚ ኣብ ልዕሊ እዚ ንዓኣ ንዝደልይዋ እሳ ንዓኣ እንተመርሚሮማ ማለት እዩ ንዓኣ ዝደልይዋ ወይ ድማ ንዓኣ እንተደልዮማ ንዓኣ እንተመርሚሮማ ንዓኣ ትባል ዘላ መን እያ እቶም 7 ክፍልታት ዝበሃሉ ማለት እዩ ኣብ ገና ፀንሕና ክንሪኦም ኢና እስትጉቡእ ውስተ ክፍላት ሰብአቱ ማለት እዩ ብቶም 7 ክፍሊ ኩሎም ተኣኪቡ ኣለና ማለት እዩ ተኣኪቡ ኣሎ መኒሱ ልቡናና ዝደልዮ ነገር ሁሉ ማለት እዩ ሃይ ፈቂድ ዝበሎ ልቡናና ዝደልዮ ኩሉ ኣብኡሎ ወናሁ ፀዋዕተኒ ዝብል ኣብ ታሕቲ ዘሎ መልዓል እውን ይገብር እዩ ሓደ እውን እዚ ኩሉ እውን ከምዚ እዩ ምስ እዚ ኣብ ልዕሊ እዚ ወይ ድማ ማለት እዩ ንዓኣ ንዝደልይዋ ወይ ድማ ንዓኣ እንተደልዮማ ንዓኣ እንተመርሚሮማ ልቡና ዝደልዮ ኩሉ ኣብዛ 7 ክፍሊ እዚኣ ተሰብሲቡ ወይ ድማ ተኣኪቡ ኣሎ እዩ እሞ ወናሁ ፀዋዕተኒ
ሸውዓተኒ መፍቅድ ሃበሃሲሰ ዘከሮታ ፍቃደ ነፍስ ማለት ያ መፍቅድ ዝተባሃለት ፍቃደ ነፍስ ፍቃድ መንፈስ ቅዱስ ፍቃድ ንጉስ ሰማያዊ ማለት እዩ ፍቃድ ነፍሲ ፍቃድ መንፈስ ቅዱስ ፍቃድ ንጉስ እሳ ብጽሕፈት ናብ ምድላይ ወይ ድማ ብድርሰት ናብ ምድላይ ንዓኣ ናይ ምጽሓፍ ኣለዓዒላትኒ ማለት እዩ መፍቅድ ኣጸባ እውን ይብል እዩ መፍቅድ ወናሁ ጸዋዕተኒ መፍቅድ ኣጸባ ሃበሃሲ ዘክሮታ ዝብል ኣብነት እውን ኣሎ ኣብነት ክንብል እንተለና ሕዚ ቅዱሳት መጻሕፍትና ክትርጎሙ እንተለዉ ካብ ካልእ ቋንቋ ኣቦታትና ኣብቲ ሓደ ኣቦ ዝተርጎሞ ቃል እቲ ሓደ ክሓድጎ ስለ ዝኽእል ወይ ድማ ኣተረጓጉማ ዝጥቀሙሉ ቃል ክፈላለ ስለ ዝኽእል ኣብ ገለገለ መጻሕፍቲ መፍቅድ ኣጸባ ዝብል ይውስኽሉ እዮም ማለት እዩ ኣብነት ማለት እሱ እዩ ስለዚ ቁርፂ ዝኾነት ፍቓድ ወይ ድማ ብጣዕሚ ኣገዳሲት ዝኾነት ፍቓድ ኣለዓዒላትነላ ምን ታሸውዓተ ክፍሊ መቅድመ ወንጌል ንምጽሓፍ ወይ ድማ ንምጽናዕ ተላዓዕል ፍቓድ መንፈስ ቅዱስ ብቁርፂ ፍቓድ ኣለዓዒላትነላ ይብለና ኣሎ ወጽሕፈቱ ውስተ ዝንቱ መጽሓፍ ንጹህ ከመ ይኩን ብጽሓተ ለረባ ካብ ሕጊ ስጋ ንጹህ ዝኾነ ንጹህ ዝበሎ ማለት እዩ ውስተ ዝንቱ መጽሓፍ ንጹህ ኢልዎ ኣሎ ካብ ምንታይ ንጹህ ካብ ሕጊ ስጋ ካብ ርኽሰት ማለት እዩ ካብ ሕጊ ስጋ ንጹህ ብዝኸውን ብወንጌል ጎኒ ናይ መቅድም መጽሓፍ ጥቕሚ ንዝኸውን ንወንጌል መገስገሲ ዝኸውን እዚ ክጽሕፍ ኣለዓዕልንሎ ማለት እዩ ብወንጌል ጎኒ ማለትና እንታይ ማለት እዩ እንተሪእና ብወንጌል ጎኒ ተዘይጽሓፍ ብኻልእ እንተዝጽሓፍ ነይሩ ረብሓ ጥቕሚ ንዝኸውን ንወንጌል መገስገሲ ዝበሃል ወይ ድማ ናቱ መብጽሒ ማለት እዩ ናብ ወንጌል ንኽንበጽሕ ዓብዪ ጥቕሚ ስለ ዘለዎ ማለት እዩ መወዳእቱስ ወንጌል ዝኾነ ማለት እዩ ናብ ወንጌል መባጽሒ ክኸውን ወይ ድማ መገስገሲ ንክኸውን እዚ መቅድመ ወንጌል ኣቐዲምኻ ምምሃር ኣገዳሲ ኮይኑ ማለት እዩ ወመርሃ ለዘይሃስሶ ዘይትፈቀድ ወመርሃ ማለት እዩ ከመ ይኩን ብጽሓተ ለረባ ወመርሃ ማለት እዩ ብጽሓተ ማለቱ መብጽሒ ንክኾነና ናበይ ናብ ወንጌል ወመርሃ መራሒ ንክኾነና ማለት እዩ ንመን ለዘይሃስሶ ነቲ ዝደልዮ ደቀ መዝሙር ነቲ ዝደልዮ ተምሃራይ ንኹሉ መራሒ መንገዲ ንክኾኖ እዚ መቅድመ ወንጌል እዚ ተሰሪዑሎ ማለት እዩ ናበይ ንከብጽሖ ናብ ወንጌል ንከብጽሖ ማለት እዩ ንመን ነቲ ለዘይሃስሶ ዘይትፈቀድ ነቲ ደስ ኢልዎ ዝደልዮ ተምሃራይ ንዕኡ ማለት እዩ ወይ ድማ ነቲ ዘይትፈቀድ ዝበሎ ንወንጌል እውን ይህቦ እዩ ነቲ ፍቱው ዝኾነ ዘይትፈቀድ ማለት ዝፍቶ ማለት እዩ ናብቲ ዝፍቶ ወንጌል መብጽሒ ይኾኖ ነቲ ደቀ መዝሙር ማለት እዩ ወዛቲ ይእቲ ግብሪ ቀዳማዊ እዚኣ ድማ ግብሪ ቀዳመይቲ ትበሃል እያ ኣየነይቲ ሸውዓተ ክፍልታት ውሽጣ ኣለውዋ እያ ዝበልናያ ማለት እዩ ውሽጣ ሸውዓተ ክፍልታት ኣለውዋ ኢልናዮም ነይርና ኣብ መጀመርያ ክንርኢ ተለና ኣብዚ መቅድመ ወንጌል ሸውዓተ ንጽጽራት ኢልናዮም ነይርና እንደውም ንኸይትርስዕዎም ኢለ ግበሲስ መማኣ ኢልኩም ሓዝዎም ኢለኩም ነይረ ግበሲስ መማኣ ግ ማለት ግብሪ ቀዳማዊ በ ማለት በቁየት ስ ማለት ስርዓት ስ ማለት ስም ግበስስ ማለት እዩ መ ማለት መሰረት ም ማለት ምስማቅ አ ማለት አርእስተ ነገር ግበስስ መምአ ኢለኩም ነይረና እዞም ሸውዓተ ክፍላት እዚኦም ናይ መጀመርያ ግብሪ ቀዳማዊ ይበሃሉ ይብለና ኣሎ ወካልኡ በቁየት ካልኣይ ድማ በቁየት ይበሃል እታ ናይ መጀመርታ ከተን ሸውዓተ እዛ ናይ መጀመርያ ግብሪ ቀዳማዊ ኢልና ያለና ግብር ማለት እዩ ብሓፂሩ ኣብ ኦሪት በቀዳሚ ገብረ ዝበልናዮ ብዛዕባ ስራሕ ዝበልናዮ ኣብ ወንጌል ድማ ካብ ስላሴስ ሓዲኡ ኣካል ወፂኡ ወሪዱ ሰብ ናይ ምዃኑ ዝበልናዮ ናይ ወንጌልን ናይ ሓድስ ኪዳንን ናይ ብሉይ ኪዳንን ግብሪ ወይ ድማ ናይ ወንጌልን ናይ ኦሪትን ግብሪ ምንጽጻር ዝበልናዮ ማለት እዩ
ወካልኡ በቁየት ካልኣይ እውን በቁየት ደሞ በቁየት ይበሃል ማለት እዩ ወዳግሙ በቁየት ዝብል እውን ኣሎ እዩ ወካልኡ ዝበለስ ወዳግሙ በቁየት እውን ይብል እዩ ሓደ እዩ ማለት እዩ ካልኣይ በቁየት እዩ ዝበሃል በቁየት ማለት ጥቕሚ ማለት እዩ ለኩም ነይርኤ ናይ ብሉይ ኪዳን ጥቕሚ ወይ ድማ ናይ ኦሪት ጥቕሚ እንታይ እዩ 215 ዓመት ኣብኡ ተቐሚጦም ከም ዝወፁ ትናገር እያ ኣዲስ ኪዳን ወይ ድማ ወንጌል እውን ምእመናነ ነፍስ ወይ ድማ እስራኤል ዘነፍስ ዝበሃሉ ነፍሳት ኣብ ሲኦል 5500 ዓመት ተረጊጾም ናብ ገነት ከም ዝወፁ ስለ እትነግር በቆየት ወይ ድማ ጥቕሚ ተባሂሉ ወሳልሱ ስርዓት ሳልሳይ እውን ስርዓት ተባሂሉ ኣብ ብሉይ ኪዳን ለእማ አቀብ ከኦሪተከ ትበልዕ ከራሜ ተባሂሉ ስርዓት ተሰሪዕሉ ኣብ ሓድስ ኪዳን ድማ ሞዝ አቀበ ቃል ግብረ ዝኣነ እገብር እቱን ይገብር ወዘይ ኣብ እምኒዮ ይገብር ዝብሉ ቅድም ሕዚ ተነጋገርናዮ ኣብ ተመሊስኩም ኣብ ካልኣይ ክፋል ዝብል ማለት እዩ ካልኣይ ክፋል ኣለኩም ብደንብ ብግልጺ ተጻሒፉሎ ናብ ካልኣይ ምትንታን ስለ ዘየድልዮ ማለት እዩ ብዓውዮም እውን ኣብ ጽንሕና ክንኣተውምና ችግር የብሉን ኣብዚ ግን ያው ወሳልሱ ስርዓት ጥራሕ ምዝርዛር ንምዝኽኻር ስለ ሓሲቦ ዘሎ እዚ እንዳዘኻኸርናዮም ክንሓልፍ ኢና ማለት እዩ ወሳልሱ ስርዓት ሳልሳይ እውን ስርዓት ኢሎሞ ስርዓት ይበሃል ወራብኡ ስም ራብዓይ እውን ስም ኢሎሞ ኣለው ስም ይበሃል እንታይ ማለት እዩ ኦሪት ትበሃል ወንጌል እውን ወንጌል ትበሃል ማለት እዩ ወራብኡ ስም ኣብ ዝበሎ ወራብኡ ሰመዮት ወራብኡ ትእምርት ዝብሉ ኣብነታት ይርከቡ እዮም ስም ዝበሎስ ሰመዮት ዝብል እውን ንረኽቦ ኢና ትእምርት እንዳበለ እውን ክንረኽቦ ንኽእል ኢና ማለት እዩ ወሃምሱ መሰረት ሓምሻይ ድማ መሰረት ተባሂሉ ይጽዋዕ መሰረት ኢሎም ኣለው መሰረት ተባሂሉ ይጽዋዕ መሰረት ብዝበሎ እምኣይትየ ዝብል ኣብነት ይርከብ እዩ ወሃምሱ እምኣይትየ ዝብል እንታይ ማለት እዩ ካብ መን መሰረትነቱ ኦሪት መሰረታ ጌታ እዩ ጸሓፊኣ ሙሴ እዩ ወንጌል እውን መሰረታ ጌታ እዩ ጸሓፍቲ ኣርባዕቲኦም ወንጌላውያን ዝብል ካብ መን እምኣይትየ ማለት እዚ እዩ ስለዚህ ሓምሻይ መሰረት ማለትና እዚ እዩ ማለት እዩ ወሳድሱ ምስማክ ሻድሻይ ድማ ምስማክ እዩ ምስማክ ኢሎም ኣለው ምስማክ እንዳተባሃለ ድማ ይጽዋዕ ማለት እዩ ሻብዓይ ወሳብኡ ኣርእስተ ነገር ሻብዓይ ድማ ኣርእስተ ነገር ኢሎም ጸዊዖም ኣለው ኣርእስተ ነገር ተባሂሉ ድማ ይጽዋዕ ኣርእስተ ነገር ብዝበሎ ክፍለ ነገር ዝብል ሽም ወይ ድማ ኣብነት ይርከብ እዩ ማለት እዩ እዚኦም እቶም ሸውዓተ እዮም እዚኦም ካብ በልና ሕድሕዶም ናብ ምርኣይ ክንኣቱ ኢና ማለት እዩ ሕድሕዶም ናብ ምርኣይ ክንኣቱ ኢና ግብር ቀዳማዊ ኢልና ካብ ምዝርዛር ድማ ድሕሪ ሕዚ ብስፍሓቱ ማለት እዩ ክሳብ ሕዚ ላዕላዮም ወይ ድማ ትርጉሞም ኢና እንዳርአና መጺና ብስፍሓት እንታይ ማለት እዩ ዝብል ድማ ካብ ሕዚ ክንኣቱ ኢና ማለት እዩ ግብር ቀዳማዊ ኢልና ቀጻሊ ብዓብዩ እንታይ ማለት እዩ ግብር ቀዳማዊ ናይዛ ወንጌል እዚኣ ረብሒ ወይ ድማ ግብሪ ስራሕ እንታይ እዩ ዝብል ኣስፊሕና ክንሪኦ ኢና ቀጽልና በቁየት ዝብል ድማ ከም ዓብይ ርእሲ እንደሓዝና ቶም ሸውዓተ ብርእሲ ገይርና ማለት እዩ ከም ርእሲ ቆጽርና ቶም ሸውዓተ ክንዝርዝሮም ኢና እሶም ዝዘርዘርና ናብ ካልእ ዘርኢ ክንኣቱለ ኢና ማለት እዩ ሞ ሰማዕናዮ ኣብ እዝነ ልቦናና ይሕድረልና ኣምላኽና እግዚአብሔር ስለ ዝጸንሐልና ግዜ ክብሪ ምስጋና ንዕኡ ንልዑል ኣምላኽና ይኹን በብዘለኹም ሞ ስለ ዝሰማዕኹምኒ እግዚአብሔር ኣምላክ ጸሎትኩም ምህላኹም ስእለትኩም ኩሉ ይስማዕኹም ሰላም ኣምላኽ ካብ ጅማሬ ክሳብ ፍጻሜ ካብ ጎንና ኣይፈለ ከምቲ ዝጀመርናዮ ፍጻምትን ክንኸውን እግዚአብሔር ይርድአና በብዘለኹም ሞ ሰላምኩም ይብዝሐለይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይጽንሐና በለኒ መሃርኮከ በእንተ ማርያም